ፍርዲ መሬት። ፍርዲ መሬት። ንዓመታት ተዓብዒቡ ዝነበረ ምስጢር እዩ። ናይ ምንታይ ምስጢር እዩ? እሞ እዞም ገዛ ርግብ ዓብሪ ሃብታማት እዮም። ኣብ ኣፋዊ ያታ ተመርኲሳ ዝተዓየት ዓባይ ተኸታታሊት ባህላዊት ፊልም ኣብ ኤሪ ቲቪ። ፍርዲ መሬት። እንታይ ኢኹም ካብዛ ሓፍቲ ናይ ኣቦይ ስቓር ምምቓል ተኣቢና ዘለኹም? ሃብቲ ኣቦዋትና ካብ ቤትና እናሃደመስ። ሃብቲ ኣቦና ምስ መን እዩ ዘሎ? ዓስቢ ረዚን ዓቕሊ፣ ካብ ናብ ወለዶታት ዝወራረስ ክብሪ፣ መፈጸምታ ቃል ሕድሪ፣ ዛንታ በትሪ ሓቂ፣ ካብ ከብሕታት ኤርትራዊ ባህሊ ዝሓቖፈት ተኸታታሊት ፊልም ፍርዲ መሬት። ስዑ ሒዘልካ ክመጽእ። ትንፋሱ ከይትቐርብዋ። ኣብ ዱማ ጸጊዑ ብጋራን ብትሕዞን ክጎዛዝየካ ክውዕል ይብለካ ኣለኹ። ሞት ክዳን። መሬት ትጥለመኒ። ቀደም ዝምሕመኒ መዓላ። ትሩፍ ድሕሪ ደጊም። ስሮ ማዕዳይ በዓል ክሳድ ኣንበሳ እየ። ቀላጽሙ ድማ ክሳብ ዝራብዕ 4 ዓመት ሎሚ ፈረጥ። መሪርን ምቁርን ጉዕዞ ኣዛርያ፣ ጥበባዊ ኣፈታትሓ ግድል በትሪ ሓቂ ከመይ ከም ዝካወን ዛንታ ፍርዲ መሬት ክምልሶ እዩ። ጣዕዋ እያ ትጥፍኣላ። በሊ ክዳን ከውጽኦ እሞ እንደቅስ። ኣነ ጓል እየ ዘለኹ። እቲ ቀንዲ እኮ እዩ ምቁር። ኣዛሪ ሓወይስ ከም ዝገብር ዘይትመስል። ሰይ። መሬት ግርም ኣሎ። ሰይ። ሕጂ ቃሕንካ በል። ደራሲ ሽሻይ ሓይለኣብ። ብራህሌ። መሬት ኪንዮ ፍረ ምድሪ፣ ቁላ ሓቂ ከመይ ከም ተጻሪ፣ እንሆ ዛንታ ፍርዲ መሬት ካብ ከርሳ ተዛሪ። ፍርዲ መሬት፣ ዳይሬክተራት ሽሻይ ሓይለኣብን ፊልሞን ዳዊትን። ኣቕራቢ ሽዳ ቪዥዋል ኢፈክት ስቱዲዮ። ኣይዓመተንን እኳ ትብል ዘላ። ኣዛርያ ወዲ ዓኮቦይ ዝዓመጸኒ። ዝዓመተት ጓልኩም ሒዝኩም ንቐሉ። ዋና ኣፍራዪ ሚኒስትሪ ዜና። ፍርዲ መሬት ኣብ ቀረባ መጻኢ ኣብ ኤሪ ቲቪ። ፍርዲ መሬት። ያ፣ ብዙሕ ኣይኮነን። ምኽንያቱ ንቲቲ ካብ ርእሲ ጸገማ ክንጎድኣ ኢና። ኦኬ፣ ከምኡ ተልካ ጸገም የለን። እቲ ብርሃነ ደኣ ዝጠቅም ኣይኮነን እምበር ነዚሲ። ኣታ ኣባ፣ ሕጅስ ናይ ጥዕናኻ ጥራሕ ኣባ ግበር። ሓቅኺ ኢኺ ራሄለይ። ኣንቲ እቲ ተግባሩ እንድዩ መመሊሱ ቆለጭ ደብለካ ኮይኑ እምበረይ። ሕማም ሓያል ስለ ዝኾነ ሕጂ እትን እትን ክንብል ኣየምሕረልናን እዩ እምበር ብዛዕባ እዘን ገንዘብ እዚአን ብዙሕ ዝበሃል ነይሩኒ እዩ። እወ ጋይም ሓወይ፣ ለባም እንዲኻ። ምሕረት የውርደልካ፣ ሓዊኻ ብሰላም ምጻና ኢልካ እተን ገንዘቡ ሃቦ። ኣቲ ርዳዋለይስ ኩሉ ዝኸብድኺ። ኣቲ ኣደ፣ እሞ ቁሩብ ዶ ይሓይሽ ይብለካ ኣለኹ። መሓሺ ብሕጂ ደኣ በሎ እምበር መሓሽ ነይብሉ። ብዛዕባ እቲ መደባታ ጽቡቅ ጌርካ ሕተትያ። ኢሂ ደኣ ኣይንኸምኡ እንዲና መጺና ዘለና። ከየውጽእ ከይከፍል ደልዩ እምበር ስኢኑ ድዩ ከመሲልኪ? ወይ በስመ ኣብ ወልድ መንፈስ ቅዱስ። ከምቲ ንስኹም ትደልይዎን ትምነይዎን ብሂገ ግን ክኾነለይ ኣይከኣለን። ይርዳ ጓለይ ትጋገይ ኣለኺ። እሞ እዚ ወዲ ሓንቲ በደል የብሉን ማለት እዩ። ዋእ ኣደ፣ ከመይ ጌርኪ ከምኡ ትብሊ? ገንዘብ ብግቡእ ምስ ዘይትጥቀመሉ እቲ ዝዓበየ ጸገም እዩ። ዋእ፣ እሞ ንምሕደርኡ ዘጸግም ገንዘብ ድዩ ዘለዎ? ኣነ ቅርስስቲ፣ ብሰንከይ እኮ እያ ሞይታ ነይራ። ካባይ ተሓብኦ ምስጢር ዶ ኣለካ እዩ? ንግዜኡ እቲ ናይ በይና ዝነበረ ምስጢር ሕጂ ናይ ክልቴና ምስጢር ኮይኑ ኣሎ። ኣስቴረይ፣ ሕጅስ ዝኸውን ስለ ዝኾነ፣ ክምለስን ክጽገንን ዝኽእል ነገር ከኣ ስለ ዘየለ፣ ነብስኺ ጎዲእኺ ጓልኪ ትጉድኢ። ነብሰይ ደኣ መዓስ ኣነ ኮይነ ዝውጽዓ? ብነብሳ ውጽዕቲ እንድያ። ፍጥር ካብ ትብላ ኣትሒዛ ምስ ተወጽዐት። እቲ ወጽዓ ከም ውርሻ ናብ ጓለይ ምስግጋሩ እዩ። ዘይወጽእ ጓህን ዘይፍወስ ሕማምን ኮይኑኒ ዘሎ ትምኒተይ። ደሓን፣ ደሓን ኣስቴረይ። ንሕና ስለ ዝመስለና እንዳኣልና ከምዚባ ከምቲባ ንብል እምበር፣ ኩሉ ፈጣሪ ዝበሎ እንዳኣሉ ዝኸውን። እንታይ ይፍለጥ መጸበቒኣ እንተኾነኸ? ኣይ ትምኒተይ፣ በየን ኣቢሉ ክጽብቕ? ከመይ ገይሩ መጸበቒኣ ክኸውን? ዋ፣ እንታይ ይፍለጥ? ኣፍ ክስዓር እምበር፣ ከምዚ ዓይነት ጸገም ንዓና ዶ መጸበቒና ኮይኑ ኣሎ እዩ? እዋ፣ ሰብ እኮ ናቱ ዕድል እዩ ዘለዎ። ወይለይ። ኣይ ትምኒተይ፣ ብዕድሉ ዝተጣልዐ፣ ወግዑን ክብረቱን ዘጥፍአ፣ ከመይ ገይሩ ጽቡቕ ዕድል ገጥሞ ኢልኪ ትሓስቢ? ዋ፣ ኣቲ ከምዚ ዓይነት ተስፋ ምቑራጽ ከማን ኣይተርኢ። ተስፋ ምቑራጽ እቲ ዝኸበደን ዝኸፍአን ነገር እዩ። ተስፋ ዘቑርጽ ኣጋጢሙኒ ደኣ እሞ ከመይ ገይረ ተስፋ ክገብር? እታ ሓንቲ ክትድብሰንን ክትጽግነንን ተስፈኹላ ሰምሃር፣ ተስፋየን ራእየይን እንድያ ኣቕምር ኣቢላቶ። ሰምሃር እንታይ ደኣ ሓዲጋትለይ እያ? ኣክንዲ ደባሲተይን መሕወይት ቁስለይን ትኸውን መሊሳ ኣቑሲላትኒ። ቁስሉ ብቑስሉ ከማን በሻዕሻዕ ዝበለ ቁስሊ። ኣንቲ ትምኒተይ፣ እቲ ጉዱእ ልበይ እንዳፈለጥክዮ፣ እቲ ሕዙን መንፈሰይ እንዳተረዳእክዮ፣ ንመን ሒዘ ተተስፍየ ድየ እዚ ኩሉ ሓጎጽጎጽን መከራን ሓሊፈዮ? እሞ ሕጂ ኸ እንታይ ኢኺ ክትረኽቢ እሞ? ነብስኺ ጎዲእኽስ እንታይ ኢኺ ክትረኽቢ? ሓደ ኣፊቱ እዛ ትንፋስ ከሕልፍ ክትብል? ከምኡ ደኣ ኣበይ ክረኽቦ? ዋእ! ኣስቴር! እወ፣ ተረካቢ ዘይኮነ ኮይኑ እምበር፣ ካብ ዘለኹዎ ዝኸፍእ ዘየለ። ኣብቲ ዝኸፍአ ደረጃ እኮ እየ ዘለኹ። ዋ፣ ኣስቴረይ፣ ክፉእኻ ኣይትጽላእ፣ ካብኡ ዝኸፍእ ከይመጸካ ዝበሃል ነገር ኣሎ። ካብዚ ዝኸፍእ? እወ፣ ካብዚ ዝኸፍእ። ናይ ክፉእ ክፉእ ከም ዘሎ ከኣ ፍለጢ። ኣነስ ብምንታይ ቋንቋ እየ እሞ ክረድኣኪ ትሰምሃሪ? ፈጺምኪ እኮ ምሕጋዝ ኣቢኽኒ። እሞ ባዕለይ ዶ ንማማ ኣስቴር ከይደ ክረኽባ? እዋ፣ ረኺብካ ከ እንታይ ክትብላ? እንድዒ፣ ጥራይ ንዓኺ ዘሐጉስን ዘቕስንን፣ እስኺ ከኣ ፍቓደኛ ኩኒ እምበር፣ ዋላ እዚ ጥንሲ ናተይ ይብላ። ጆን። እንታይ ደኣ እሞ ክብለኪ ጽብቕቲ? ኣነ ዝኾነ ይኹን ዋጋ ክኸፍለልኪ ድሉው እየ እብለኪ ኣለኹ። ይፈልጥ፣ ይፈልጥ ጆን ሓወይ። ንብዙሓት ዓያሹን ጨካናትን ሰባት ተኸፋፊሉ ከመሓይሾምን ከለብሞምን ዝኽእል ሓልዮት፣ ቅንዕናን ልቦናን ኣለካ። ደሓን፣ ስቕ ኢልኪ እሞ ኣይትንኣድኒ። እዚ ምንኣድ ደይኮነ፣ ሓቂ እዩ። ካብ ሓቒቕ ማይ ዝጸሪ ሓቂ እዩ። ረሲዐ ከኣ እባ። እቲ ሰብ መን ምዃኑ ግን ምንጋር ኣቢኽኒ ኢኺ፣ ምሽ? እንታይ ዋጋ ኣለዎ ኢልካ ኢኻ? ብኣይ ተጨኒቕካዮን ሓዚንካዮን ዘለኻ ዘይኣኽለካ። ክፈልጦ ግን ክኽእል ኣለኒ። እንታይ ክትፈልጠሉ ወደይ? ድሁል ተካል ገጹ። ከማኻ ዓይነት ቅኑዓት ሰባት ክፈልጥዎ ዝግብኦም ኣይኮነን። ኖ፣ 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 ኖ። ሰምሃረይ ግድን ክፈልጦ ኣለኒ። ኤኒወይ፣ ደሓን። ሕጂ ከጨንቐኪ ስለ ዘይደሊ ንግዜኡ ንግደፎ። እምበር ከምዚኦም ሰባት መዓት እንድዮም፣ ግድን ከኣ ክፍለጡ ኣለዎም። ስምዕኒ ኣስቴረይ፣ ሚኒን ሚኒን ጥራሕ እዩ ዝጽውዕ። ብኽያት ከኣ ብኽያት እዩ ዝዕድም። መዓንጣኺ ሸጥ ኣብሊ። ከብድኺ እምኒ እትውሉ። ንስኺ ብኸምዚ ትኸድዮ ዘለኺ እንተ ደኣ ቀጺልኪ፣ ጓልኪ ብዝኸፍኣ ሓደጋ ክትወድቕ እያ። ካብዚ ዝኸፍእ ሓደጋ እሞ እንታይ ኣሎ? ኣቲ ግደፍና እንዶ። ንዝሓልፍ ጸገም ዘይሓልፍ መሲልወን ኣብ ልዕሊ ህይወተን ሓደጋ ዝፍጽማ ጸበብቲ ዓቕሊ ውሑዳት ድየን? የለዋን እንድየን? ዋ፣ እንታይ ክተዛርብና ደሊኺ? ካብ ኮንኩስ እባ ኣድሕነኒ። ንኸድሕነኪ ግን ኣብ ኣተኣላልያኽን ኣተሓሕዛኽን እዩ ዝውሰን። ውሕጅ እኮ ናብ ዝኣንፈትካሉ እዩ ዝኸይድ። ዋ፣ ስለዚ ንስኺ እዚ ዘይከውን እህህ ምባል ገዲፍኪ ናብቲ ቁም ነገር እተዊ። ሕራይ እንታይ እየ ክገብር? እስከ እንታይ እየ ክገብር? ትገብርዮ ዶ? እወ። መጀመርታ መጀመርታ እዚ ጥንሲ እዚ ካብ መን ምዃኑ ጻርዪ። ብድሕሪኡ ከኣ ነቦኣ ንገርዮ። ወይለከይ። እውይ፣ ሕጂ እንድየ ደኣ ሕቖይ ተጎዚዘ። ኣቲ ዝዕቡል እዚ ኸ ክፈልጥ ኣለዎ ድዩ? እዋእ፣ ጥዑይ ዓቢዱ እኮ ንሱ እዩ ኣቦኣ። ካልእ ኣቦ የብላን። ኣቦ ኸኣ ከምዚ እዩ ዘድልየካ። ፈጺመ ኣይነግሮን እየ ትምኒተይ። ዋእ፣ እንተኾንኪ ዘይትነግርዮ? ዘይምንጋሩ ሓይሽ። ክንገር ዝግብኦ ሰብ ኣይኮነን። ኣስቴረይ፣ ኣይትጋገይ። ካብ ስምዒት ውጺ። ስምዒት መጋገዪ እዩ። ኣቲ ዝዕቡል እዝስ እምበር ንበይኑ እዩ። ኣስቴር ህይወተይ። ጆሲ ዓለመይ። ኣስቴር ሽኮር። ጆሲ፣ ሓደ ነገር ዘይሓሰብናዮ እንዲ ኣጋጢሙ። ጠኒሰ ጥራይ ከይትብልኒ። እውይ ናይ ሰብ ዝግፍዒ እኮ እውይ። ኣቲ ናቱ ደኣ ካልኣይ ዘይብሉ። ከመይ ከም ዝሓለፍክዎ ትፈልጢ እንዲኺ። ትፈልጢ ጥራሕ ድዩኸ? ግን ኩሉ ከምቲ ክንብሎ ዝጸናሕና ስለ ዝሓልፍ እዩ ሓሊፉ። እሞ እዚ ግፍዒ በደልን እዚ ናብታ ከም ቢለን ዓይኒ እናተኸናኸንኩ ዘዕበኽዋ ጓለይ ከይሰጋገር እኮ እዩ ፍርሐይን ሻቕሎተይን። እዋ ኣይኣመነላን ድዩ እቲ ሰብ? እንታይ እሞ ፈሊጠ። ግን እንተዝኣምነላን ኣብ ጎና ምህላው እንተዝሕብራ ነይሩስ እንታይ ካባይ ዝሕብእ ነይርዋ? ኣቐዲማ ምነገረትኒ ነይራ። ኣይናተይን እዩ ክብላ? እንታይ እሞ ፍለጥ? ዋ፣ እንተኾንክስ ከ ዘይትሓትያ? ኣየ ትምኒተይ፣ በየናይ ዓቕመይ ከምኡ ኢለ ክሓታ? ይትረፍ ከምኡ ኢለ ክሓታ፣ ነዛ ምትንፋስ እኮ ዓቕሚ ስኢነ። እንተኾነ ድየ ሆስፒታል ኣትየ ነይረ? ወይለይ፣ ወይለይ ሓቅኺ ኣስቴረይ። ዋ፣ እንታይ ደኣሉ እሞ ዝግበሮ ሕጂ? ዋ፣ ኣይውዕሎን ግዲ። እንታይ እሞ ፈሊጠ? ደሓን ኣስቴረይ፣ ደሓን፣ ኣምላኽ ኣሎ ኸኣ። ባዕሉ እቲ ፈጣሪ ደኣ ቋሕ ኢሉ ርኣየኒ እምበር፣ ኣነ ድኽምቲ ዓቕሚ ደኣ እንታይ ክገብር? ዋ፣ ገለ እንተ ደኣ ኢሉስ ከኣ ኣባ ይኽሰስ? ወይለይ፣ እንዳማትካ ጓል ኣበላሽኻ ዶ ደኣ ስቕ ኢልካ ምኻድ ኣሎ እዩ? ጓል ሰብ ተበልኹኸ፣ ክንዲ ሰብ ዘይኣኸለት ጭርጋዕ ቆልዓ እምበር። ኣነ ዝገርመኒሲ፣ ኣብዛ ዓለም ክንደይ ሰባት ኣለዉ፣ ኣብ ልዕሊ ደቂ ኣንስትዮ ግፍዕን በደልን ፈጺሞምሲ፣ ዕጅብ ዘይብሎም። ከምዚ ናተይ ክንደይ ኣረሜናት ድዮም ዘለዉ? ናይ ብሓቂ ኣረሜናት። ኣታ ሓንቲ ብሊጥ እንዲያ ሰኪታ ሰፈይፈይ ትብል ኣላ። ኣመና ኣሕሪቅካ ኣለኻ ማለት እዩ። ኣታ ምሕራቕ ደኣ ኣኸር ማራ ነተ ጌጋ ደላ። ሸቢዓታ ሓቢቢ። መን ኣሸቢዕዋ? ንስኻ? ኣታ ኣነ ስለ ዘሸባዕኽዋ ንዓይ ዳዕዋ ትገብረለይ ዘላ እምበር፣ መን ደሸባዕ ዳማ ምሳይ ካልእ ክትገብር? እወይ፣ ኣታ። ኢዳ እታ ኾንከ። እዚ ዳ ኖርማል። በስመ ኣብ ወመንፈስ ቅዱስ። እምበር ከሰብ ዲኻ ታስኻ? ሰብን ፈረቓን ከኣ እምበር። በፍጹም፣ በፍጹም ሰብ ኣይኮንካን ንስኻ። ኣብ ጥቓ ሰብ ከማን ኣይትቐርብን ኢኻ። ግደፈና እስከ። ችት! ሕሰቦ እሞ፣ እዛ ሰብ እዚኣ እኮ ኩሉ ነገራታ ኣሚናን ነብሳ ስለ ዝሃበትካ ኢኻ ድላይካ ጌርካ ትድርብያ ዘለኻ። ኣታ፣ ክህልዋ ዝኽእል ጭንቀት፣ ሰጢማቶ ዘላ ጭንቀትን መከራን ባራእካ፣ ኩሉ እኮ ብሰንክኻ እዩ። ሓደ ኣሎ ዝፈልጦሲ፣ ግርም እዩ ዝብለካ በቃ። እንታይ እሞ ክብለኪ እየ፣ ክብሪ ተዝባኸ። ኖርማል በቃ፣ ከምዚ ማይኖር ነገር፣ ንእሽተይ ገለ ዘጋጠመስ፣ ሓንቲ ብሊጠይ ነይራስ፣ ሸቢዓ ስቕ ኢላ ትውጭጨኒ ዶ? ስዲ። ዋ፣ እሞ ኸኣ ኣሚንላ ድዩ? ኣንቲ እንታይ ክኣምነላ ደኣ፣ ከመይ ከመይ ኢሉ ዝዛረባ ነይሩ? ኣነ በቃ ኣዝየ እየ ሰኪሐ፣ በቃ ብጣዕሚ እየ ተገሪመ። ኣብዘይ ጉዳይ ከማን ምስኡ ተባኢሰ። ትበኣስዎ ሓቅኻ። ግን ከመይ ጌርካ ኢኻ ነዚ ሕልና ኣልቦ ሰብ ዝኾነ ቀሪብካዮ? በየን ኢኻ ተላሊኻዮ? ኣቲ ብገለ ንእሽተይ ጉዳይ ኢና ንፋለጥ። ክዛረብ መዓት እዩ፣ ጥብቕ እዩ ዝብለካ። ብመልሓሶም እንድዮም ደኣ ሰብ ዘጋግዩ። ጨነውቲ ረስሓት። ደሓን ሰምሃሪ፣ በቃ ሕጂ ንረስዕ እሞ እዚ ኩሉ ጉዳይ። ሕጂ ብዚኣ ሙሻ ስተይ፣ ኢንጆይ ግበሪ። ዱርፎ ከይደ ቤላ ንፋስ ከውስደኪ፣ ሕራይ? ሰምሃሪ፣ ሕጂ ስተይ እሞ ንኺድ። ኖ፣ ፕሊዝ ቲቲ፣ ኣይትብከይ። ንስኺ ወላ ሓንቲ ዘብኪ የብልክን። ኣታ ቢኒ፣ ቁሩብ፣ ቁሩብ ካብቲ ናትኩም ልቦና ስኢኑ። እዋይ ናተይ ዕድልሲ። ዌል፣ እንታይ እሞ ክግበር ይከኣል? ዘይተጸበኻዮ ሰብ ዘይተጸበኻዮ ነገር ክገብር ከሎ ብጣዕሚ እዩ ዘሕዝን። ስቕ ደኣ በል ናይዝስ፣ ስቕ ደኣ በል ናይዝስ ዘረባ ብሉን። ቲቲ፣ ክትፈልጥዮን ክትርድዮን ዘለኪ እኮ ኣብ ዓለም ብዙሕ ብዙሕ ነገር እዩ ዘጋጥም። ቢኒ፣ ዘጋጠመ የጋጥም፣ ከምዚ ናተይ ከጋጥም ኣይክእልን እዩ። ኖ፣ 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 ኖ። ብዙሕ ዝኸፍእ ነገር እምበር ኣጋጥም ቲቲ። ብዝኾነ ደሓን፣ ንስኺ ኣመና ነብስኺ ኣይትወጽዒ። ንዝኾነ ነገር ከኣ ኣነ ኣለኹልኪ። ሕራይ ቢኒ ሓወይ፣ ዘይሳላኻ እየ ደኣ። ብቐዳማይ ከኣ በጺሑኒ። ኦ፣ ጽቡቕ፣ ጽቡቕ። በጺሑኪ ዶ? እወ፣ በጺሑኒ። ንዓኻ ደኣ ተወጺዕካ እምበር በጺሑኒ። ኖ፣ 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 ኖ። ዋ፣ ቲቲ፣ ንዓይ ወላ ሓንቲ ወጽዓ የብሉን። መን ደኣ ከሂብኪ? ዮርዳ? መን ዮርዳ? እና፣ ዮርዳ ትበሃል ሓፍታ ንልዋም ኣላ። ናብኣ ኢና ሰዲድና ነይርና። ኖ፣ ኖ፣ ንዓይ እቲ ካባኹም ዝመጸ ሰብ ይሂብኒ። It's okay, it's all the same. እንኳዕ ጥራሕ በጻሕኪ። በሊ ልዋም ከኣ ክትረኽበኪ ደላ። ንእሽተይ ዕልያ። ሕራይ፣ ሕራይ ቢኒ ሓወይ። ሕራይ፣ ሕራይ። ሃይ ቲቲ። ከመይ ቀኒኺ? ጽቡቕ መስገኖ። ንስኺ ኸ ደሓን ዲኺ? ከመይ ኣለኺ? ኣለናልኪ። እንታይ ምንባር ኣለዎ ኢልክዮ ኢኺ? ያ፣ ያ ቲቲ ሓፍተይ። ንኹሉ ምኽኣል እዩ። ነብስኺ ጥራይ ኣይትወጽዒ። እንታይ ከ ክግበር ኢልክዮ ኢኺ? ዝኣመንካዮ ክጠልመካ ከሎ ከቢድ እዩ። Yeah, I know. ይርድኣኒ። እዋእ። መሓዛኺ እያ ኸኣ ኢሎማ? መሓዛይ ተበልኹኸ፣ እቲ ክትንፋስ መሓዛይ እዩ እምበር። መዓዲትን ኣማኒትን መሲላ እባ ኣብዚ ገዛይ መጺኣ ትሽንክረለይ ነይራ። ርግምቲ። ከመይ ዓይነት ርግምቲ ሰብ እያ በጃኺ? ናይዚኣስ ዘረባ ኣብሉን። ኤኒወይ፣ ከምቲ ዝበልኩኺ ነብስኺ ጥራይ ኣይትወጽዒ። ፕሊስ፣ ቴክ ኬር ቲቲ። ሕራይ። ኦኬ ቲቲ ሓፍተይ። ባባይ፣ ባባይ። ኦኬ፣ ባይ። ሃይ ዮናስ። ደሓን ዶ? ናይ ኣቦ እንታይ ገይርኩም? እንታይ ክንገብር ኢልካና ኣታ ዮናስ? ጨኒቕና ኣሎ እምበር። ኖ፣ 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 ኖ። ብዝኾነ መገዲ ክኸዱ ጥራሕ እዩ ዘለዎ። እወ ሓቅኻ፣ ግን እንታይ ክዛረብ ዘለኺ? ምስ ጥዕና ዝዳረግ ነገር እኮ ዋላ ሓንቲ የለን። እንታይ እሞ ክንገብር ኢልካና ኣታ ዮናስ? ኣባ ኸኣ ዶ ይሕግዘካ ኖ፣ ኮይኑ? ኖ፣ ሄል፣ ዋ። እንታይ ደኣ ኾንኪ? ብለባምኪ? ጽንሑ ሓንሳብ። ስማዕ እንዶ ቤቢ፣ መሓዛኻ ዶ ከምዚ ትገብረካ እያ? ሓደ ሓደ ግዜ እኮ ተሃጓፍካ ዝፈልጥ ናይ ቀረባ ሰበይ ትብሎ እኮ እዩ ዝኸፍኣካ። እሱ እዩ ዘግድዓካ። ያ ሓቅኻ። ካብ ፈተውተይ ደኣ ሓልወኒ እምበር ካብ ጸላእተይስ በዓለይ ኣለኽዎም ክበሃልስ ከምዚ እዩ። ያ፣ ከምኡ እዩ። ጆሲ ሓወይ ንኹልና ሕማቕ ገይርና። ኣንታ ቢኒ ሓወይ፣ ከም ገለ ገይራ ኣጋግያቶ ማለት እኮ እዩ። ጽብቕቲ ገለ ትኸውን፣ ከለብለብ ኢላ ዘይሓሰቦ ፈጺማቶ ኣላ። ዋእ፣ ዘይሓሰቦ ዝፈጸመ ሰብ እኮ ሓንሳብ እዩ ዝጋገ። እዚ ግን ዳርጋ ሓዳሩ ገዲፉ ዳርጋ ምሳኣ እኮ እዩ ተጠርኒፉ። ሓንሳብ ምስ ተጋገየ መቂርዎ ኣሎ ማለት እኮ እዩ። ክትፈልጥ፣ ኣነ ንዕኡ ደይኮነ ንዓይ እየ ጸሊኤያ ዘለኹ ኣነ። ምኽንያቱ ንዝኣመነትካ መሓዛኻስ ከመይ ጌርካ ትብድል? ቤብ፣ ንሱ እኳ ንበዓልቲ ኪዳኑ፣ ኣደ ደቁ፣ በዓልቲ ሓዳሩ ዝብድል ዘሎ፣ ንሳ ንመሓዛኣ ክትብድል ደኣ ዝቐለለ እምበር። ኔቨር። ሄይ፣ እምነት እኮ እዩ። እምነትካ ከመይ ጌርካ ተፍርስ? ወይ ከኣ ብዙሕ መሓዙት ኣይኮናን ነይረን ማለት እኮ እዩ። ቀንዲ መሓዛኣ እንድያ ኢሎማ። እዚኣ ቀንዲ መሓዛኣ ዘይኮነስ ቀንዲ ጸላኢታ እምበር። ያ፣ ሳምታይምስ ፈተውቲ ኢልካ ጸላእትኻ ትሓቁፍ ኢኻ። እዚ ሰብ ኢሎሙስ ከመይ ጌርካ ኢኻ ትፈልጦ ወደይ? ዌል፣ ሰብ ሕሱም እዩ። ሰብ ጥዑም፣ ሰብ ሕሱም፣ ኩሉ ነገር እዩ ሰብ። ኣነ ነዛ ሰብ እዚኣ ተትረኽባ፣ እንድዒ በቃ ዓይና ውጽእ መበልክዋ ነይረ፣ ክልተ ዓይና መውጽእክዋ ነይረ። ኣይ፣ ዘመድ፣ ዘመድ ቆቃሕ። 85,900። እወ። ሄላ። 165። ዋይ፣ ኣይ፣ ዋይ። 95። ደሓን ዲኻ? ህንዲ። ደስ ሰሚዕካ እንዲ ደሓን ዲኻ? ኣነ መን ተዳሂክ ዳ? ኣነ ዝጸዋዕካኒ መሲልኒ እንዲ ክስዕል ተሰማዕኩኻ ኸኣ። ኣንቲ እንታይ ኢኺ ለመም እናበልኪ ትመጽኒ? ዋ፣ እንታይ ደኣ ኢኻ ትሓባብእ? እንታይ ክሓብእ ርኢኽኒ? እንታይ ክሓብእ ርኢኽኒ እስከ? እንታይ ዝሕባእ ኣሎ? ኣብዛ ዝተሕባእ ነገር ኣላ? ኣንታ ገረንሰኤ፣ ካብ ንህይወትካ ምድሓን ሓሊፉ እሞ እንታይ እየ ክገብረልካ? ኣንቲ ሰበይቲ፣ ኣንቲ፣ ኣይ። ኣንቲ ሕማመይ ዘይትኽእልኒ። ኣይ። ግደፊ፣ ግደፊ፣ ሕማመይ ኣኽእልኒ እብለኪ ኣለኹ። ደመ። ተውሳኸ፣ ኣነስ ወደይ ካብ ሕማምካ ክትመሓር ኢለ እየ። ትም ጥራይ በሊ። ናይ ሕማመይ ባዕለይ ኣለኹ። ሕማመይ ንስኺ ኢኺ ደመት። ተረካቢ ዓድዮ፣ ንሕና ኸኣ ኣባልህናዮ። ኣነ ዶ? እወ፣ ብዓቢኡ ንስኻ፣ ድሕሪኡ ኸኣ ንሕና። ሕጂሲ እዚ ናይ ባንክ ወረቓቕትኻሲ ነታ ቆልዓ ዘይተርእያ። ይኣክል ድዩ ኣይኣክልን ድዩ ሪኣ ኸኣኒ ሓዲኡ ምገበረት። ኣቲ ደመት፣ ኣቲ ደመት፣ ትም እስከ በሊ። እዛ ትም እስከ ኸኣልያ። ኣይ፣ ኣይ ገረንሰኤ፣ ኣይ ኣርገልካ ይበልልካ፣ መዋእልካ። ኺዲ፣ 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 ኺዲ ለውጢ። ሃብላ፣ ሃብላ ቁዋ፣ ሃብላ። ባ፣ ኪዲ፣ ሃብላ። ዕዮ ገዛኺ ግዳ ደይትሰርሒ። ወይ ኣነ ጋዶ፣ ኣታ ታይ ቃንዙ እታ መጺና? ኣይሰርሐን። ሪኣታ። ሪኣተን፣ ሪኣተን፣ ዳርገንቲ፣ ሪኣተን። ክፍእቲ መቃብር። ኢላ ደታ ርሒቓ። ኢታንግሽ፣ ደንጉየካ ዶ? ግደፎ እሞ ንሱ። ስማዕ እንዶ ንስኻ። ኣታ ኾንካ ኢኻ ሲልካ ስማዕ እንዶ ስማዕ እንዶ ትብለና። መንግስትን ህዝብን ዝፈልጦ ኣብ ክብሪ መዝገብ ዝሰፈረ ተማም ሽም ኣለኒ ኮይስ፣ ደቂ ኣስመራ ኸኣ ኬፍ ስለ ዝሃብኩም ሳሰ ገለ ብሉኒ። እስኪ ከምዚ ዓይነት ትርጉም ዘይብሉ ዘረባ ኣይትዛረብ። ንኸምዚ ዝሰምዕ እዝኒ የብለይን። ዋ፣ እሞ እንታይ ንሰብ ምዝንጣል ድዩ ትርጉም ዘለዎ? ናይ ምንታይ ምዝንጣል እዩ? ዋ፣ ትዘናጠል እንዲኻ ዘለኻ። ሳሙኤል ወይ ሳሰ ምባል ዲኻ ደኣ ስኢንካ? ስማዕ እንዶ ንስኻ ትብለኒ? ዶስ ክብረት ከይስምዓኒ ኢልካ ኢኻ? ሰብ እኮ ነናቱ ክብረት ኣለዎ። ዋ፣ ኣንታ ዘየገዳሲ ኣርእስቲ ኣልዒልካ እስከ ስኢልካ ኣንፈተይ ኣይተስሕተኒ። ንዓኻ ዘየገዳሲ ክኸውን ይኽእል እዩ። ንዓይ ግን ኣገዳሲ እዩ። ብሽመይ ክጽዋዕ ኣለኒ ኖ? ተገምጢልካ ከኣሲ ዘየገዳሲ ኣርእስቲ ዶ ዋላ ገለ ትብለኒ? እወ፣ ሕጂ እውን ዘየገዳሲ ኣርእስቲ እዩ። ስኢልካ ሸንኮለል ኣይተብለኒ። ኣታ፣ ባእ፣ ባዕልኻ ኢኻ እምበር ኣነ እኮ ሸንኮለል ኣየበልኩኻን። ተብለኒ ኣለኻ እምበር፣ ኣነ ሓደ ከጻርዮ ዝደለኹ ነገር ኣሎ። እቲ ልክዕ መልሲ ትበኒ። ኣታ፣ ኣነ ልክዕ እየ ዝዛረብ። እንታይ እሞ እቲ ከተጻርዮ ዘለኻ ነገር? ኣነ እብለካ ኣለኹ፣ የማን ጸጋም ከይበልካ ትኽ ኢልካ ትምልሰለይ። ዋ፣ ኣታ ኣነ ድየ የማንን ጸጋምን ዝብል ዘለኹ? ንስኻ እኮ ኢኻ የማንን ጸጋምን ትብል ዘለኻ። ዋ፣ ትኽ ኢልካ ናብቲ ከተጻርዮ ዘለኻ ነገር እቶ። ስማዕ በል ስማዕ። ሰማዕካ ኣለኹ። ጓል ዶ ጥኒስካ ኣለኻ ኢኻ? እንታይ? እንታይ ትበለኒ መልሰለይ። መን እዩ ከምኡ ኢልካ? ሰሚዐ። ነቲ ከምኡ ዝበለካ ሓሳዊ በሎ። ዋእ፣ ኣነ መባጻጽሒ ነገርን ዘረባን ድየ? ካብ ሓሳዊ በሎ ትብል እወ ወይ ኣይፋል ደይትብል? መልሰይ እወ ጥኒሰ ተዝኸውን እኮ ሓሳዊ በሎ ኣይምበልኩኻን። ስለዚ ጌጋ ሓበሬታ እዩ? እሞ እንታይ ጌጋ ደኣ? እሞ እንታይ ደኣ? ሓሶት። ንስኻ ጥራይ ደኣ ትሕሱ ከይትህሉ? ያኸ ታንጎሶም እንታይ ገይረከ? ስማዕ፣ ትሕሱ እንተሊኻ ዕምሪ ሓሶት ሓጺር ክትፈልጥ። እንታይ? ኣብ ሓሶት ተሓቢኡ ክነብር ዝኽእል የለን። ሓሶት ንግዜኡ ጥራይ እዩ ዝኸውለካ። ኣታ በጃኻ እንዶ ሕጂ ብዛዕባ ሓቅን ሓሶትን ኣይተንትነልና። እትንትነልካ እምበር ከመይ ኣይትንትነልካን? ምኽንያቱ ንስኻ እኮ ካብ ሓቅነትካ ሓሶትካ እዩ በዚሑ። እዚ ኩሉ ትገብሮ ዘለኻ ምምስማስ፣ ምምኽናይ ኣካል ሓሶት ምዃኑ ትፈልጥ ዲኻ? እወ፣ እወ፣ ምስ ዓርከይ እንታይ ደኣ እሞ? ሰብ ሰኣን መሐከሚ እንዳመተ ስቕ ኢልካ ይረኣየኒ። ደሓር ከኣ ንራሄል ትፈልጣ እንዲኻ? ዓይኒ ናይዛ ስራሕ ንሳ እያ። ናይ ብሓቂ ክትሕገዝ ዘለዋ ሰብ እያ። በቃ በል በቃ እሞ ደሓን ከምኡ ግበር እሞኒ ብዛዕባ እቲ ወጻኢታት ከኣ ደሓን ብሓደ ኣለና ጸገም የለን። በቃ መዓስ መጹ ገለ ደሓን እንዳተደዋወልና ክሕብረካ እየ። ቴንክ ዩ ቴንክ ዩ ዝዓርከይ ኣሸግረካ እየ እንታይ ደኣ እሞ። ኣንታ ምስ የላ ምሽጋር ደኣ ሽገር እባ። ግን እንታይ እሞ ግበር፣ ናይ ግድን ኮይኑ። በቃ፣ በቃ፣ ሙሴ ዓርከይ፣ ናይ ብሓቂ ዓቢ ነገር እዩ። ኣብ ካሕሳኻ ጥራሕ ኣውዕለኒ። ቻው በል፣ ቻው ክትብለልካ እየ። ሕራይ፣ ሕራይ፣ የቐንየለይ፣ ቻው። ራሄላ። ኣቤት ዮናስ። ህርትኪ እዚ ሓቀይ እቲ ጸገም? እዋ፣ ብጣዕሚ ሕማቕ እዩ ዘሎ በቃ። እሞ ደሓን፣ ክስታይ ክገብሮ እየ። እንታይ? ሕጂ ናብ ሙሴ ዓርከይ ናብ ሱዳን ድየ ደዊለ ጸኒሐ። ናብኡ ከም ዝኸዱ ክንገብር ኢና። ወይ ኣታ ዮናስ። ኖ፣ ኖ፣ ሕቶ ጥዕና እኮ ልዕሊ ዝኾነ ነገር እዩ። ሙሴ ባዕሉ ክቕበሎም እዩ፣ ኩሉ ዘድሊ ምክትታል ከኣ ባዕሉ ክገብረሎም እዩ። እወ፣ ግን ኣታ ዮናስ፣ ከመይ ገይሩ ይኸውን? እንታይ ኮይኑ ዘይከውን? ክኸውን ናይ ግድን። እወ፣ ከቢድ እንድዩ። ደሓን ራሄል፣ ካብ ህይወት ዝኸብድ ነገር እኮ የለን። ደሓር ከኣ ኣቦኺ ማለት ንዓይ እውን ኣቦይ ማለት እዩ። እወ፣ ሓቅኻ ግን። ናይ ገንዘብ ዲኺ? እወ፣ ኣታ ዮናስ። ደሓን፣ እዚ ደኣ እሞ ዕዳኺ እኮ እዩ። ቀስ ኢልኪ ክትመልሲ ኢኺ። ኣታ ዮናስ፣ ኣነስ እንታይ እየ ዝገብረልካ ወደይ? ደሓን፣ ደሓን ኣቲ ራሄላ። ንስኺ ትገብርዮ ነገራት ደኣ ብሕጂ ብዙሕ እንድዩ ዘሎ። ሕጂ ጥራይ እቲ ወረቓቕቲ ይወዳእ፣ ቀልጢፍና ክነሳልጠሉ። እሱ ደኣ እንታይ ጸገም ኣለዎ? እቲ ዶክተር እኮ ጽሒፉሉ እዩ። በቃ ጽቡቕ። ስማዕ ሳሳ ሓወይ፣ ንዝኾነ ሰብ ሕማቕን ጽቡቕን ዝነግሮ ዳኛ ሕልንኡ እዩ። ኣንጻር ሕልንኡ ዝጓዓዝ ሰብ ስጋ እምበር ህይወት የብሉን። እንታይ ማለትካ ኢኻ? ምስ ሕልናኻ ዘጋጩ ነገራት ትፍጽም ከይትህሉ። ውዒልካዮ እንተኾንካ ውላድ ጸጋ እምበር ዕዳ ኣይኮነን። ኣይ ኖው፣ ማራ ርድኣኒ ዝዓርከይ። ስማዕ ሳሰ፣ ካብ እሙናት ሰባት ስለ ዝሰማዕኹ እየ ትርር ኢለ ዝዛረበካ ዘለኹ። በዓል መን እዮም እባ እቶም እሙናት? ስምዓኒ፣ እዚ ተላዒሉ ዘሎ ጉዳይ እምበር እቶም ሰባት ኣየገድሱኻን እዮም። ብዛዕባ ሕማቕን ጽቡቕን ዝዛረቡ ሰባት ክፈልጦም ኣየገድሰንን። ሓንካስ ዘውረዮ በዓል ፈረስ ኣይመልሶን እዩ ዝበሃል እኮ ከምዚ እዩ። ኣንታ ሳሰ! ኖ! ኣደቦም ክሕዙ ኣለዎም እምበር። ኣነ ውዒለ ነይረ ተዝኸውን እኮ ጸገም ኣይምነበሮን። ካብ ባዶ ተበጊስካ ግን ሰብ ትቀን። ስማዕ ሳሰ፣ ሕጂ ሓቀኛ ከተምስል ተሪርካ ትዛረብ ኣለኻ። ጽባሕ ንግሆ ነገራት እንተ ደኣ ተገላቢጡ፣ እዛ ሕጂ ተሪራ ትዛረብ ዘላ መልሓስካ ምዕጻፋ ክትጸግመካ እዩ። ካባይ ንላዕሊ ንሰባት ትኣምን ሓቀይ? የቐንየለይ። ካባኻ ንላዕሊ ንዖም ክኣምን ስለ ዝመረጽኩ ኣይኮንኩን። እንታይ ደኣ? ኣብ ኩሉ ነገራትካ መልሓስካን ተግባርካን ስለ ዘይቃዶ እዩ። ኣንጎ ሰምዒ ስማራ ኣብዚሕካ ኢኻ። ከይ ሰዓት ኣኺሉ ኣሎ፣ ከይደ ሕጂ። ሻሂ ክቐድሓልካ። ኖ፣ ኖ፣ በቃ ኣኽለና፣ ኣነስ ኣብዚሐ። ኣነስ በል ካልእ ምበልኩ። እንታይ? ነዚ ደኣ እንታይ ሕቶ ደሊኻሉ እንታ ሰመረ ሓወይ? ነዚኣ ድያ ባይቪያ ብላ? እንታይ ኢኻ ክንድዚ ቀብጠርጠርካ? ኣንቲ ርግኣት፣ ባይቪያ ምባል ደኣ ቀሊል እንድዩ፣ ድሕሪኡ ዘሎ እኮ እዩ ዝኸፍአ። እንታይ ኣሎ? ካብ ምስዚኣ ምንባር ዝኸብድሲ እንታይ ኣሎ? እንታይ ኣሎ እስኪ? ኣይ፣ ኣንቲ ርግኣት፣ ኣሎ፣ ኣሎ እባ። እሞ እንታይ ኣሎ እኮ እየ ዝብለካ ዘለኹ። ቆልዕ ዲኻ ክትብለኒ? ኣይ ርግኣት፣ ባዕልኺ እንዳመለስክዮ ደኣ እንታይ ኢልክዮ ትሓትኒ? ክላት እምበል። እንታይ ክላት እምበል ደኣ? ክብደቱ ስለ ዝተረዳኣኪ ዶ ኣይኮንክን ኣልዒልክዮ? ሰመረ፣ ኣነ እውን እኮ እዚ ትብሎ ዘለኻ ጠፊእኒ ኣይኮነን። ግን ኩሉ ኸኣ ድሕሪ ጥዕናን ህይወትን እዩ። ኣታ ሮቢ። ራሄለይ። ዮናስ ደኣ ንባባ ክሕኩሞ እንድየ ዝብል ዘሎ። ዮናስ ደኣ ብኸመይ? እዋእ፣ ንሱዳን ይበገሱ፣ ዓርከይ ኣብኡ ኣሎ ተቐቢሉ ክሕኩሞ እየ ኢሉኒ። ሮቤል፣ እንታይ ኮንካ ኣለኻ? እንታይ ኮን ደኣ? ዋላ ሓንቲ ኣይኮንካን፣ ሓቀይ? እንታይ ኢኺ ክትብሊ ደሊኺ? ደሓን ወደይ፣ ኣነ ግን ክትሕጎስ እየ ተጸብየ ነይረ። እታ ንዓናይ እንዶ። እንታይ ክገብር እየ እሞ ኣነ ክኸይድ? እንታይ ክገብር ትብል ኣለኻ? በጃኻ ኢለካ እስከ ስቕ ኢልካ ንዓናይ። እንታይ ዮናስ? ንባዕለይ ፍሩስ መንፈስ ሒዘ ዘለኹ ሰብስ እንታይ እየ ክብል ክኸይድ? ናይ ገዛእ ርእሰይ ሓዳር ፈሪሱ ክጸቕጠኒ እንዳደለየሲ ኣብ ናይ ካልእ ሰብ ሓዳር ከይደ ጸፍ ክብል? ነቲ ኣነ ዝብሎ ከ መን እዩ ክሰምዖ? መልክዕ ዶ ይብሉ? እስከ ስቕ በል። ምስ መንነትካ ደይ ከይዘረባ ይዛረብ። ንስኻ እምበር ናብ ምስ መንነተይን ክውንነተይን ዘይጠዓዓም ነገር ንዓናይ ኣይትበለኒ። ኣነ እኮ ኣብ ገዝኡ ሰላም ከስፍን ዘይከኣለ ድኹም ሰብ እየ። ብሰበይቱ ተዳሂኹ ኮንፊደንሱ ዘጥፈአ ሰብ፣ መንነቱ ምልላይ ዝሰኣነ ሰብ እኮ እየ። እንታይ ክብል ኢለ እየ ክኸይድ? ንባዕለይ ዝረግጾ ጠፊእኒ ሰንደልደል እንዳበልኩሲ እንታይ ክገብር ኢለ እየ ክኸይድ? ናብ ዘይትፈልጦ ጉዳይ ዶ ወስደካ ኣለኹ እየ? እዚ ነገር እዚ እኮ ልዕለይ ትግደሰሉን ትጽዕረሉ ዝነበርካ እዩ። ደሓር ከኣ ናብራይ ድየ ዕረኹ ዶ በለይ ትበል። ናብራኻ ግድን ክመዓራረ እዩ። እታ ግደፈና እንዶ በጃኻ ኢለካ። ኖ፣ ሕጂ እሞ ካልእ ኣርእስቲ ተእትወኒ። ክትፈልጦ ዘለካ ነገር ግን ኣሎ። ንሱ ኸኣ እንታይ እዩ? ሰባት ተመላላእቲ ምዃኖም። እቲ ኣብ ናብራኻ ዘሎ ሃጓፋት ንሕና ከነመዓራርዮ ግድን እዩ። እቲ ኣብ ናብራና ዘሎ ሃጓፋት ንስኻ ከተመዓራርዮ ከኣ ግድን እዩ። እንታይ ዓይነት ዘረባ ኢኻ ትዛረብ ዘለኻ? ሰብ ካብ ነብሱ ንላዕሊ ንኻልኦት እዩ ዝኸውን እብለካ ኣለኹ። ዋ፣ ስማዕ እንዶ፣ ንሕና ምስ መዓት ኣባላትና እንዲና ንኤልሳ ክንእርም፣ ንዓኻ ክንእርም ሒኽ ንብል ዘለና። ብጹኣት ዲና ዳ ንሕና? ጌጋታት የብልናን ድዩ? ግን ጌጋታትና ጸጊዕና ንዓኹም ክንእርም ንፍትን ኣለና። ንስኻ ኸኣ ካብ ናትካ ዝኸፍአ ኣጋጢሙ ኣሎ፣ ዓቕምኻ ግበር እብለካ ኣለኹ። ኣነ ኸኣ ንገዛእ ርእሱ ዝጸረየ ሰብ እዩ ናይ ካልኦት ርስሓት ከጽሪ ዝኽእል ዝብል እምነት እዩ ዘለኒ። ንባዕለይ ኣብ ገበታ ባእሲ ዘለኹሲ እንታይ ክብል ኢለ እየ ክኸይድ? ነቲ ኣነ ዝብሎ ከ መን እዩ ክሰምዖ? ቀሺ ዝበለካ ይሰምዕ እንዲኻ። እሞ ንስኻ ቀሺ ዲኻ? ደሓን፣ ዝበለካ ትሰምዕ ዶ ኣይትሰምዕን? እቲ ዝስማዕ ሰምዖ፣ ነቲ ዘይስማዕ ከኣ ኣይሰምዖን። ቃል ኣምላኽ እናነገረካ ኣይትሰምዕን? ኦ፣ ኣንታ ወዲ፣ ቃል ኣምላኽ ደኣ እንተኾይነ ዘይሰምዖ? እሞ ኩሎም ኣቕሽቲ እኮ ነቲ ዝብልዎ ትግብርዎ ማለት ኣይኮነን። ንምንታይ ድዩ ደኣ ቀሺ ዝገበሮ ኣይትግበር፣ ቀሺ ዝበለካ ግበር ዝተባህለ? ኣግደፈና እንዶ፣ ንኣቕሽሽቲ ዘይናቶም ኣይትሃቦም። ኣንታ ዘይናቶም ኣይትሃቦም እንዶ ኣይትበል። ኣቕሽቲ እኮ ሰባት እዮም። ከም ኩሉ ፍጡር ከኣ ክጋገዩ ይኽእሉ እዮም። እቲ ንሶም ዝብልዎ ግን ቅኑዕ እዩ። ስለዚ ከኣ እቲ ንሶም ዝብልዎ እዩ ዘገድሰካ እምበር ንሶም ኣይኮኑን ዘገድሱኻ። ኣንታ በጃኻ እንዶ። በጃኻ እንዶ ኣይትበለኒ። እቲ ክትውሕጦ ዘለካ ክትውሕጦ ጥራሕ እዩ ዘለካ። ግደፎ እንዶ ወረግ ናይ ኣቕሽሽቲ፣ እስከ ደሓን ናብ ሓለፍቲ ንኺድ። ኩሉ ሓላፊ ዶ በቲ ንዓኻ ዝህበካ ሕጋጋትን መምርሒታትን ይኸይድ እዩ? ዝኸይድ ኣሎ፣ ዘይከይድ ኣሎ። የስ፣ ዝኸይድ ኣሎ፣ ዘይከይድ ኣሎ። ንዓኻ ግን ዋላ እቲ ሕጋጋት ዝጥሕስ ሓላፊ በቲ ሕጋጋትን መምርሒታትን ተቐይድካ ኪድ ክብለካ ከሎ ክትግብሮ ግድን እዩ። ምኽንያቱ እቲ ሕጋጋት ክትግበር ዘለዎ ቅኑዕ ስለ ዝኾነ። ኡይ፣ ኣንታ ሓወይ፣ ኣብ ዘየድልየካ ኣርእስቲ ኣይትእቶ። ኣብ ዘየድልየኒ ኣርእስቲ ኣይኣተኹን። ንኣብነት የምጽኤልካ፣ ግብራዊ ኣብነት ከማን። ኦይ፣ እንታይ እሞ ንብለካ ኢና። ስማዕ ሰመረ ሓወይ፣ ኣነ ዕርቅን ሰላምን ጸሊኤ ኣይኮንኩን። ልዕሊ ማንም ሰብ ከኣ እስኻ ንዓይ ትፈልጠኒ። ንዓይ እውን እኮ ገሪሙኒ እዩ ዘሎ። ኣይግረምካ፣ እንተኾይኑ ዝገርመካ፣ ሕሰቦ እሞ፣ እዛ ሰብ እዚኣሲ ንዕኡ ድያ ተኽብር? ንቤተሰብ ሰብኣያ ድያ ተኽብር? እዛ ሰብ እዚኣ ተኽብሮ ሰብ ኣለዋ? ሕራይ እሱ ኸኣ ትረፍ። ንዕኡ እንተተቕስኖ፣ ንዕኡ ሰላም እንተትቦ እውን ናይቲ ካልእሲ ዝደለየ ምኾነ። ኣንቲ ንዕኡ እንተተቕስኖ ደኣ ናይ ካልእ እንታይ ዋጋ ኣለዎ? እሞ ኣነ እውን ንሱ እየ ዝብል ዘለኹ። ስምዒ እሞ ርግኣት ስምዒ። እሰምዕ እንድየ ዘለኹ። በዛ ፈርዛዕ እዚኣስ ዘይተዋረደ ዘይተኸላበተ ሰብ ኣሎ? ስምዕና ኣሎ ግዳ። ካብ ዘይትፈልጦ መልኣኽ ትፈልጦ ሰይጣን እኳ ዝበሃል። እታ ትመጽእስ እንታይ ዶ ሒዙላ እዩ? ከምኡ ኸኣ ኣሎ ድዩ? ኣለወ። ይህናይ ደኣ። ሓደ እቶም ቆልዑ ዛሕዛሕ ካብ ዝብሉ ካብ ዝበታተኑ፣ ካልኣይ ልብን ሳዕርን እንዳሓደረ በቁል እዩ እሞ፣ ገለ ልቢ እተገበረት ኣይፍለጥን ኢልና ኢና እምበር። ንሕናስ ደይ ልቢ ክትገብር እንታይ ካልእ ንምነየሉ ኢልካዮ ኢኻ? እወ፣ ካብ ብትኽ ብትኽ ምባል ንፍትን። ዳሕራይ ከኣ እቶም ስድራኣ ከምዚ ትፈልጥዮም ዓበይቲ ሰባት እንድዮም። ንሶምሲ ዓበይቲ ሰባት ጎይታይ። እንተ ንሳማ፣ እንተ ንሳማ ካበይ ከም ተፈጥረት ቃድራ። እዋይ። ስምዓኒ፣ ሰኣን ገንዘብ ኣብ ኢድና ከይሞተና እኮ ኢና ከብድና ሓቒፍና ዘለና። ዮናስ ህይወት ባባ ከም ትቕጽል ይገብር ኣሎ ክብለካ ከለኹ ክትሕጎስ ኣይትኽእልን? ራሄል፣ ተሓጒሰ እኮ እየ። ኣንታ ስቕ ኢልካ እንዶ ኣይትላገጽ። ሓጎስ እኮ ልዕሊ ብቓል ኣብ ገጽ እዩ ዝንበብ። እሞኸ? ኣብ ገጽካ ናይ ሓጎስ ዘይኮነ ናይ ሕርቃንን ስንባደን ምልክታት እዩ ዝንበብ ዘሎ። እቲ ዘይከውን ዶ ይዛረብ እየ? እንተኾይኑ ደይከውን ድዛረብ። እዚ ዮናስ ገይርዎ ዘሎ ሰብኣውነት እዩ ሕራይ፣ ሕራሕራሕ ዘይብሉ ንጹህ ሰብኣውነት። እንተ ደሊኻ ንስኻ ክትገብሮ ዝነበረካ እዩ። ኣቲ እንታይ ክትዛረቢ ዘለኺ? ኣነ ደኣ እሞ። ኢህ እንተኾንካ፣ ወላ ኣይትግበሮ ትሓስቦ። ሕራይ በል ደሓን። በቃ ደሓን። እንታይ ደሓን ደሓን ትብል? ኣታ ገይረኪ ስቕ ደይትብሊ? ኣሕሪቕካኒ። ኣመና ኣሕሪቕካኒ።